سلام حوات كمين ياخذكم ازو channel زي اوتشو ميديا يوتيوب channel لينا بزي channel حدشتي ناي اونلاين سرحتي زم على كله channel سلهونه كلكم سبسكرايب بمغار زي فيديو زي نابوزح نكباصح دما شير لايك بمغار نابوزح كباصح غوروا حدشتي ناي اونلاين سرحتي كنلقق تلنا نكباصحكم دما سبسكرايب بمغار ويتسب كونو كلكم يفوتي نا لما عنتين ناي اونلاين سرح دما مالتي بتاع كاولكم لعل بتاع اواصاينا بتاع بزح حساب زلواتو زلو ناي اونلاين سرح كفالطلكم مالتي እና ዙ ናይ ኦንላይን ስራሕ እዚ ንኽንሰርሕ ከም ካልኦት ፕላትፎርምታት ማለት እዩ ምንም ኢንቨስት ኣይጥያና ማለት እዩ ዘድልየና ሓሪፍ ለሆነ ስልክና እኹል ለሆነ ኢንተርኔት ብቻ ነው ካናል ጽባ ማለት እዩ እና ከመይት ስራሕ አሚገና ያና ስራሕ ልብል ብዙ ቪዲዮ እዚ በደንብ ከሪእኩም ያ ተከታተሉ እስከ መጨረሻ ናይ ፕላትፎርም ሰው ወይና ዞ አፕስን ፖፑላይቭ ይባላል ስለ ፖፑላይቭ ማለት እዩ ብዙ ቪዲዮ እዚ በደንብ ከሪእኩም ያ ፖፑላይቭ ዝተመስረተሉ በ2022 በፈረንጂ ዝተመስረቶም ሀገር ደግሞ ሲንጋፖር እዩ ማለት እዩ መስራቲው ደግሞ ማይክ ቬን ይባላል ፖፑላይቭ ልክ ከም ካልኦት ፕላትፎርሞች ማለት እዩ አርሱል ካለ ፕላትፎርም ነው ልክ ከም ዩቲዩብ ከም ቲክቶክ ከም ፌስቡክ አርሱል ካለ ፕላትፎርም እዩ ማለት እዩ ፖፑላይቭ ካዋቱን ፍሊ ለብለ ነገር ግን ካዋቱን ፍሊ ለብለ ነገር ፖፑላይቭ ታይቴልኩም ነካ ፖፑላይቭ كم كل كنت تقومون نخيلنا كم يوتيوب كنت تقومون نخيلنا كم فيسبوك كنت تقومون نخيلنا كم تيك توك كنت تقومون نخيلنا مالتي بوبولايف هذه يوتيوب ترينا مالتي يوتيوب بهاجرنا إلهم بعلمنا بتعمل كفالي كوزبالة بلاتفورم حدا يه مالتي يوتيوب بمن تعيل كفلنا تقولكم نكعة بلاتفورم سو مالتي مس أبيتي له هنا كامبانيات لمستواك اسمع معنا احنا فيديو سريحنا كنلك تلنا بيوتيوب مالتي باب ما اخلو مستواقع يلقالو مستواقع تلو دሞ مالتي كابلوج ነው የትርፊ ለአና በቪዋችን በቪውና መሰረት مالتي ለአና ይከፍለና ዩቲዩብ ከምዛ አይነት ተሰራር ኃይል ሰራህ مالتي ፖፑላይቭም ልክ ከምዛ አይነት ተሰራር አለው አብ ኢትዮጵያ ገና አይተጀመረ እንበር ከምዛ አይነት ተሰራር አለው ይህ مالتي ታይገብር እحنا ላይቭ ክንሰራህ ተለና ወይም احنا فيديو كنلقط لنا ببوبولايف السن مستلا عبيت له هون كامبانيات مستواقع اسمع معنا احنا لا كنسرحت لنا بماخل مستواقع يلققنا كاولغني ترفي لنا بفيونا مساريت كفلنا اي مالتي بوبوم لك كميتب كم زعينه الصراحه الله كلاي دما لك كم تيك توك هذا تيك توك تلينا نابنت مالتي تيك توك بزح فيوز لنا هنا بزح فيديو سريحنا سل البوستنا لك كم يوتيوب يكفلنا تيك توك انتايز بحالنيو لايف بحالنيو مالتي هاغرنا للو تيك توكرش مال تيك توكرات مالتي كبروموشن وصاي بلايف يوم ገንዘብ ተሰርሑ مالتي እናዚ ታይጉ እዚ ኩለኩም ተለሁ ግን ላይቭ ስለላአቲ ብቻ ላይ ሆኖ ላይቭ አቲም ጌም ክጫወት ከለው ወይም ከስተመሩ ከለው مالتي ወይ ድማ ለሆነ ከዝናኒ ተለው ካሙ ገውርተለው ማለት ዘው ታትለሎ ተመልካቺ ለአቶም ጊፍት ይወሚ እና ብዙ መልክ እዮም ሰርሑ ማለት እዩ ህዝ ለምሳሌ ሓደ አርኪ አነ በላይቭ አቲ በቲክቶክ ንበልና አነ ሉ ጊፍት ከወተደለ ከፕላትፎርም ካውዙ ና ቲክቶክ ፕላትፎርም ኮይን ገዝና አነ ሉ ጊፍት ይወ ማለት እዩ ሉ ጊፍት ከወተለሁት ፕላትፎርም ታይል ከስተልኩምኒ 60% ፕላትፎርም ይልቆርጾ 40% ይልጅ ቲክቶክ ወርለብል ማለት እዩ ለቲክቶከር ለወጽ ሐምበር 60% ቲክቶክ ባሉ ካውሩ ከባሉ ገዚ ኮይን ከበተለው 60% ኮይን ባሉ ለወርጾ ቲክቶክ ማለት እዩ እና ፖፑላይቭም ልክ ከም ቲክቶክ ላይቭ ልባል ነው ማለት እዩ ዝክለኩም ተለው ግን ከቲክቶክ በጣም ፍሪ ለብለ ነገር ነው እዩ አዚ ለምሳሌ ሓደ አርኬ ማለት በፖፖ ላይቭ ታአቲው አነሉ ጊፍት ከወተደለ ማለት እዩ ጊፍት ከወተለው 7% ለባሉ ላውት ላይቭ ዛቶ ሰብ ማለት እዩ 7% ሉ ይወጽና 30% ይቆረጥ 30% ለቆረጥ ምን ታይቴልኩም ነካ 20% ኤጀንት ኮሚሽን ዝባሃልኛው ስለ ኤጀንት ድሃረንትን ኩለኩም ኤጀንት ኮሚሽን ዝባሃልኛው 10% ከአት ፕላትፎርም ባሉ ይቆርጻ ማለት እዩ እና ልዩነቱ አብዝዩ ሓደ ፖፖን ሰርተለና 7% ይላና ለጽና በቲክቶክ ታሪና ግን 4% ይው ለጽና ማለት እዩ ሓንቲ ግዜ እስኪ ዛ ቪዲዮ ዚያሪና እንመለስ
ቲክቶክን ጥዬው እኮ ነው ባይዘው የገባሁት እግዚአብሔር እንግዲህ እንደሰማችሁት ነው ናሆም ፎንቴን የምታውቁት ቲክታክ ላይ ነው። ነገር ግን ቲክታኩን ጎን ለጎን ቲክቶክ እዚህ ፖፑላር ፕላትፎርም ላይ ገብቷል ማለት ነው። እዛም ገብቶ ጌም እየተጫወተ ነበር። በ15 ደቂቃ ጌም ብቻ እንዳያችሁት ከ100 ምናምን ሺህ ብር በላይ ሰርቷል ማለት ነው። ቲክታክ ላይ በተለይ የሰዎችን ቪዲዮ ስክሮል እያደረጋችሁ የምትሉ ሰዎች እዛ ላይ ገብታችሁ ስራ እግዚአብሔርን ነው የምልሽ። ጊዲ አንድ ነገር ልንገርሽ፣ እዚህ ፕላትፎርም ላይ 3 ሚሊዮን ብር 4 ሚሊዮን ብር የሚሰሩ ልጆች አሉ በወር ክርስቶስ ምስክሬ። እኔ በአይኔ ያየሁትን ነገር ነው የምነግርሽ። እንደዛ ማቶኝበት ምንም ምክንያት የለም። ግን አሁን እኔ አልሐምዱሊላህ እኔ አሁን ምንም የለም ከተባለ በወር 100 ሺህ እሰራለሁ። የ19 ቀን ወይም የ20 ቀን አካባቢ ገቢ ነው ይሄ። ወላሂ እውነቴን ነው። ወላሂ እና ልዩነቱ ከም ዝራእኹም ይኹም ማለት እዩ። ሳልሳይ ድማ ከም ፌስቡክ ንጥቀመሉ ንኽእልና ፖፑላር ከም ፌስቡክ ቴክስት ምጽሓፍ ንኽእሊና ከም ፌስቡክ ድማ ፎቶ ምፖስት ንኽእልና ፖፑላር ማለት እዩ። እና ፖፑላር ዝኣተወ ሰብ ወይ ከዓ ፖፑላር ዝጀመረ ሰብ ማለት እዩ ብዓለምና ብሎ ኣብ ሃገርና 95% ተጠቃሚ እዩ ተከፋለ እዩ ማለት እዩ። $10 ይኹን $20 ይኹን $50 ይኹን $100 እሱ ናይ ባዕሉ ፍጥነትና ናይ ባዕሉ አሰራርሓ እምበር 95% ተጠቃሚ እዩ ማለት እዩ። ቲክቶክ ተሪእና ግን ኣብ ሃገርና ተሪእና ለምሳሌ 95% ተመልካች እዩ 5% እዮም ገንዘብ ይሰርሕለው በቲክቶክ ልባህል ሰባት ማለት እዩ። 95% ኩሉ ተመልካች እዩ ማለት እዩ። እና ፖፑላር ካብ ካልኦት ፕላትፎርም ፊል ለብለ ነገር ከዓኞ ከም ካልኦት ፕላትፎርምታት ማለት እዩ ፌመስ ለህንከውን እንትን አይገደናይ ምንም ሐዲስ ለአተይ ሰብ ቀጣቲ ክሰርሕ ይክእል ቀጣቲ ላይክ ክሰርሕ ይክእል ማለት እዩ። ዋናው ናይ ባዕልና አሰራርሕና ናይ ባዕልና ፍጥነት ይኸውን ማለት እዩ። በር ከም ካልኦት ከም ቲክቶክ ከም ዩቲዩብ ፌመስ ምናምን ንክኸውን አይጥየቀናይ ማለት እዩ። እና ፖፑላር ክንሰርሕ ከለና ብዚኣቶም ሰለስተ ዓይነት መገዲ ክንሰርሕ ንኽእሊና ማለት እዩ። ተቀዳማይታይ ታስክ ልበሃል እዩ ፕላትፎርሙ ባዕሉ ለህበና ታስክ ነው ቀጣቲ ሐዲስ ሰብ ታስክ ለህበካ ነው ዘን ታስክ ላሰርሐና ገንዘብ መስራሕ ንኽእሊና ማለት እዩ። ካልኣይ ድማ ታዩ ኤጀንት ልበሃል ነው። ኤጀንት ዘሰራር ሐዚ ብጣዕሚ ብዘሰራር ሐዚ እስከ መኪና ብዙሓት ሰባት ህይወቶም ለቀየሩሉ ዓይነት አሰራርሓ እዩ ማለት እዩ። ኣነ እውን ብዘሰራር ሐዚ ኮይኑ ይሰርሕ ዘለኹ ኣነ ልመክረኩምን ኤጀንት ኮይንኩም ልትሰርሑ እዩ ማለት እዩ። ምክንያቱ በቃ ኣነ ናይ ስራሕ ድሌት ኣለኒ እዩ ብደንቢ ወጢረ ሰሪሐ ክልወጥ ይደሊ የትሉ ሰባቶም ኤጀንት ኮይንኩም ስርሑ ማለት እዩ። እዚ በኤጀንት ሰማዕልቲ ካብ $200 እስከ $300 ልክፈሉኝ ነው በርግጥ ማለት እዩ። ካብ $200 እስከ $300 ልክፈሉኝ ነው። እዚ ክለኩም ተለኹ ግን ብደንብ ስለሉ ለፍዑ እዮም ብደንብ ተወሰነ ግዜ ብደንብ ንለፍዕና ስለፈعنا بدحريو لمصنا اتاو ايزي مالتي بدنب تلفيعها بدنب الكفل عينت بلاتفورم ايو مالتي بوبولاير سالساي دما جيمر كوينا وي كا جيمر جيم بمچوات تخفلتون كون خلينا بجيون قليل لي بحال كرشي يسرحيو سلا جيم نوع زباله فيديو انتن سلالهونه مالتي كال غيزه كالاي نيكست بارت مالتي بدنب فيديو سريحه كلقلكم يا اندي سلا جيمر كويناون كنسرح نخلينا مالتي ፖፑላር ደስ ለኩም ነገር ድማ ማለት እዩ ድህንነቱ እዩ ወይ ከዓ ሴኩሪቲ ወይ ከዓ ድህንነቱ ማለት እዩ። ካብ ካልኦት ፕላትፎርምታት ፊል ለብሎ ፖፑላር ክንከፍት ከለና ና ገጽ 10 ይጤቀና ፖፑላር ማለት እዩ። እሱ ለምንታይ ድልዩ ክትሉ ትቆልዩም ለድልዩ ምክንያት ድማ ለክልተ ዋና ነገራት ይጣመና ማለት እዩ። ደማይ ታዩ አካውንትና ሀካ ይግበር ማለት እዩ። እዚ ለምሳሌ ኣብ ቀረባ ግዜ ማለት ቲክቶክ ኮራት አካውንቶም ሀክ ተገበር ሰባት ነይሮም ማለት እዩ። በፖፑላር ግን አካውንትና ሀክ ክንግበር ይንከል ምክንያቱ ናይ ገጽ 10 ስለለለና ማንም ሰብ ሀክ ገብረና አይክሊ ማለት እዩ። ቀደማይ ጥቅሙ ዘዩ እዚ ለምሳሌ ባይናንስ ክንከፍት ተለናኮ ናፊት 10 ይጤቀና እዩ ማለት እዩ። እና ቀደማይ ጥቅሙ ዘዩ ከላይ ጥቅሙ ድማ ማለት እዩ ካልኦት ፕላትፎርም እዚ ዩቲዩብ ቲክቶክ ንከፍተለና በኢሜል እና ንከፍቶ እዚ አነ ለምሳሌ አነ ዩቲዩብ ቻናል ነኝና
بإيميلي كفيتويو بزال كفت كواسلكي زاسلكي بتتطفى إيميلي أيستوسي باسوردو أيستوسي أكاونتي كمل سيكلي مالتيو إيميلي ندحر رسيعيو باسوردو ندحر رسيعيو كمل سيكلي مالتي ببوبو لايف جن إيميلي ترسيعيو باسوردي ترسيعيو ب نايقص 10 مالت كفتي كليه لك سلكنا باسورد تطفينا سلكنا بيد 10 ويم بعين 10 نكفتنينا حقين بوبولايفم لك بدلنا يسلكي اتي مالتي اهون سلكي زي طفينا ي بوبول تقامل سلكي تطفيو بدس لولني سلكاتي كفتو يخليا مالتي بوبولايف نا بوبولايف كنسرح نكلنا مالتي كوينا بوينت بحالنيو سلا كوينا بوينت قصالي فيديو بدم سرحك لكك سلا اتوم ግን እሽቴኩለኩም ፖፖላይቭ ኮይን አለና ወይ ካ ፖይንት አለና ማለት ገንዘብ አለና ወይ ካ ዶላር አለና ማለት እዩ ታይዚ ፖይንት ዶላሪ ኮይን ዶላሪ ማለት እዩ ስለ ኮይና ፖይንት ስፍለለ ካሊ ማልቲ ካሊ ቪዲዮ ሒዛ መጽያ ልሰርሕና ኮይና ልሰርሕና ፖይንት ድማ ማለት እዩ በምንታይ ነው ተልኩም ነካ በደስ ለለና ነው ጸና ሐሊና بزموز تريوم لهم نقد بانك تيلبر أوروميا أواش أبسينيا باينانس بزم تريوم لهم زي زرزر موتيوم يبهولهم بدس لنا كوزياتهم مريض نوت أنا خلينا مالتيو نا لسرحنا يكوينا لسرحنا بوينت كم عزينا نوت أتلكم لك عبدس لنا جزء نوت أنا خلينا كم قالت بلات قد ما هذي نورو إد بروكوتش مالتنا ساتو مستعيو لهنا كوين سلسلنا دحر 3 ورحي دحر 5 ورحي دحر 6 ورحي ليش تسكال دغبر تصوبي منامنا بحالنا بوبولايف كم بحال يلي حج تسريحنا قط هذه موصانا خلينا ما تاكلترا اوشتي لما انت تسريحنا لما عندك نوصانا خلينا كم قالت ايرتروبات مالتي እንደዚህ ወርህ ተጽቦይ ምናምን ለለና አካል የለይ ማለት ያው ሰርحنا የቀጣ موصا نخلينا مالتي بوبولايف እና ናይ ሎም አንቲ ዝግጅትና ከምዙ ዝራሁም ይመስል ነይሩ ዝተፈላልይ ናይ ኦንላይን ስራሕቲ ምሳና ከተሰርሑ ትደልዩ ታሊሁም ድማ ማለት እዩ ብዚ ስልክ እዚ ወይ ድማ ብዚ ዩዘር ኔም እዚ ማለት እዩ በቴሌግራም አዋገኒ ክለኩም ይፎቲ ዝተፈላልይ ዓይነታት ሓደሽቲ ናይ ኦንላይን ስራሕ ክንደቅቅ ከለና ናባኩም ንክበጽሕ ድማ ማለት እዩ ኩልኩም ሰብስክራይብ ብምግባር ቤተሰብ ኩኑ እዚ ቪድዮ እዚ ለብዙሕ ሰብ ንክበጽሕ ድማ ሼር ላይክ غور كلكم يفوتي قصالي بكالي مدراب اسكام نغانا مالتي سلامنا اخي مهون دحنا كنتا